ليتملو دقيسهم كنسو نقوه كتسوء خلقهم لكع خمزي دقسسب دخام يبلكم دو ويس أبسرحهم معالتو نتفتاتهم حايل لسئينهم تزاللو اللهم اتتساقام نو حاد ساعات دقاسهم زي كونس اتمشت كرمم دقاسهم بزي بلات اتقابو ازوم شو عاستا حارقين هاز لبتات خوني خيليو تلامن تعنان أبزان لهم بكل خورن عالم يمنيلهم لومي بزعب حدن إننا وصان زبون رأسك كنزاربينا بزحات سبا درار دحر مبلعنا كندي ساعات نحنا كنتكس كام زلنا برهان زلو وكف لمدكاس وي تليفون متكا كمي جيرو مهور مناتنا كم سجلالتو نتعنانا كم سجودون عيتوطونيهم سلازي أبناي لو متمرتنا نزقصل معالت ذهل ورنا نقحب طريقة قربتنا حافشو عندنا شعور ويدمات سألا أزيقونو شو عتا مشت فتسيونا كنغورو زيبلنا نقرات حاري بحارة كنرينا إزام لمدتات كان مزوع دقات جميرو كساب غاسترايتن جنكاتن زي سعويو نتشانال نحدش زخونكم سباس دكتور ماينا يبهال شانالي سبسكرايب بمقبار أبقونا زلانا يدوال ملكت حانسا بمتواب بزلوكم فيديوتات ناقزار أسومن نايستر بيتهم تعلنا حلو نزا فيديو لايك بمقبار أوالنتهم كتوريني شير بمقبار دما نخالوت حابيرنا خنعبي بعاوي تحتنان كبرم حتو يغرب لكم مبار إزوم زي فلات اتقبوا إزوم شو عتا حارقنا لمدتات حادة بحادة كنورينا اتناي مجمرتا أب مونغو درادن دقاسن انتو حادة ناي كل ساعات قاب ويدما فللي زي مهلاو درار لكا مستمكونا نما دقاسنا قدم مخادنا زبالانا يمنوي بزي زفانة ساقتن وطراتن نخا حاقا بدم أبلو نخل سراغحن كاب كلتا كساب سلسة ساعات نازي سرعات ستسارر تقوى كاب مقبار مقوطا بتعم أدلايو سرعات محقا مقبن سرعات درقاسن قوني نقوني زكايدو سرعاتات أيكونن بوانا نتدما مشات نزوم كلتا سرعاتات بحابار نخكايدو انتا غيرنايو كاب كيزاوي نايت ناتساقا كساب زلاقن نتسلوهم تساقامات كسعبو يخولي كسعبوهم كاب زخولو كيزاوي زلاقن تساقامات وشتي اتوم واناتات زسعويهم هذا آسير ريفلكس مجمراون آسير ريفلكس مالت ناي چوغورانا آسير ናብ ምግቢ ቱቦ ተመሊሱ ብምምጻእ ኣብ ጨጎራናን ደረትናን ጎረሮናን ከባቢ ናይ ምቅጻልን ካልኦት ሕማማትን ዘስዕብሎም ዘለዉ ሰባት ነዚ ተግባር ምሻት ዝገብሩ እንተኾይኖም እቲ ጸገም ብዝበለጸ እናተባባሰ ይኸይድ እሞ ጋስትሮ ኢሶፋጀር ሪፍሌክስ ተባሂሉ ዝጽዋዕ ዝኸበደ ናይ ጨጎራ ሕማም ከስዕበሎም ይኽእል እቲ ካልእ መጀመርያ እውን ናይ ኣሲድ ሪፍሌክስ ጸገም ዘየብሎም ሰባት ተመሳሳሊ ኣብ ጨጎራ ጎሮሮን ደረትን ከባቢ ካብ ቀሊል ክሳብ ከቢድ ናይ ምቅጣልን ካልኦት ስምዒታትን ንኽስምዖም ክገብር ይኽእል እቲ ካልእ ድማ ዝተቆራረፀን ዘይተማልአን ድቃስ ክትረኽቡ ይገብረኩም ምስኡ ተተሓሒዙ ድማ ንግሆ ክትስኡ ከለኹም ናይ ብርትዕ ዘይኮነስ ናይ ድኻምን ምዝሓልን ስምዒት ይስምዓኩም ገለገለ ሰባት ብፍላይ ድማ መዓልቶም ብስራሕ ብስፖርታዊ ምንቅስቃስ ዘሕልፉ ሰባት እዚ ባህሪ እንተልይዎ ምሸት ሰውነቶም ዘይተቆራረፀን ዝተማልአ ድቃስን ስለ ዘይረኽቡ ንግሆ ክትስኡ ከለዉ ካብ ድኻምን ምዝሓል ስምዒትን ብተወሳኺ ኣብ መገላጥን ጭዋዳታት ከባቢ ናይ ቅርጥምጥም ወይ ድማ ድርቕ ናይ ምባል ስምዒት ከጋጥሞም ይኽእል እቲ ካልእ ድቃስና ብሕልሚ ዝተመልኦ ክገብሮ ይኽእል ብርግጽ ኣብዚ ተተሓሒዙ ክለዓል ዝግብኦም ካልኦት ሓሳባት እውን ኣለዉ ናብቲ ካልእ ሓደገኛ ልምዲ ንስገር ምሸት ድቃስ ቅድሚ ምድቃስና እንተዎ ሓደ ሰዓት ኣቀዲምና ቴሌፎን ምጥቃም ደው ምባል ዘይምኻል ካብ ቴሌፎንና ዝወፁ ብሉ ላይት ወይ ድማ ሰማያዊ ብርሃን ዘስዕቡ ጸገማት ይኸትሉ ቀዳማይ ሰውነትና ከም መልእኽቲ ናብ ኣእምሮና ብፓነል ግላንድ ኣቢሉ ዝልእኾ ሜላቶኒን ተባሂሉ ዝጽዋዕ ሆርሞን ምምንጫው ይድርተሉ ወይ ድማ ይዓግቶ ሰውነትና በዋናነት እቲ ሰዓት ድቃስ ከም ዝኾነ ዝርዳእ በዚ ሜላቶኒን ሆርሞን ኣቢሉ እዩ ኣብ ኣእምሮና ውሽጢ ኣብ ዝተፈላለዩ ክፍልታት ሰውነትና ኤምቲ1 ናይ ሜላቶኒን ሆርሞን ዝቕበል ተቐባሊ ሓደን ኤምቲ2 ናይ ሜላቶኒን ሆርሞን ዝቕበል ተቐባሊ ክልተ ተባሂሎም ዝጽውዑ ሪሴፕተራት ኣለዉ እዚኣቶም ሜላቶኒን ሆርሞን ተቐቢሎም ነቲ መልእኽቲ ናብ ኣድላዪ ተግባር ዝቕይሩ መልእኽትታት ተቐበልቲ እዮም
በዞም መልእኽቲ ተቐበልቲ ኣቢሉ እዩ ሰውነትና ናይ ድቃስ ሰዓት ከም ዝበፅሓ ዝርዳእ። እዚ ንድቃስ ኣድላይ ዝኾነ ስርዓት የዛብር። ሳልሳይ ብርሃን ኣብ ዘለዎ ክፍሊ ውሽጢ ምድቃስ። እዚ ተግባር ነብሲ ወከፍና ዝጎድአሉ መንገዲ ይፈላለ እዩ። ኣብ መብዛሕትኡ ሰብ ዝተቆራረፀ ድቃስ ናይ ምምፃእ ዓቕሙ ልዑል እዩ። እዚ ማለት ድማ ኣብ ዝቕፅል መዓልቲ ብቐሊሉ ናይ ድኻምን ምዝሓልን ስምዒት ይፈጥር። ውሑዳት ኣብ ዘይበሃሉ ሰባት ድማ ናይ ሜላቶኒን ሆርሞን ምምራት ምግታእን ናይ ሰርካድያን ሪትም ምዝባዕን የኸትል። ምስኡ ተተሓሒዙ ድማ ብርሃን ኣብ ዘለዎ ክፍሊ ውሽጢ ፈፂምካ ምድቃስ ከምዘይከኣል ክግንዘቡ ይኽእል እዩ። ራብዓይ ሓደ ዓይነት ወይ ድማ ቋሚ ዝኾነ ናይ ድቃስ ስርዓት ዘይምንባር። ሰውነትና ኣብ ውሽጢ ዘሎ በቢ 24 ሰዓት ዝደጋገሙ ስርዓታት ቀደም ሰዓቦም ሓልዮም ንኽካየዱ ዝቋፀር ሰርካድያን ሪትም ተባሂሉ ዝፅዋዕ ስርዓት እዩ ዝምራሕ። እዚ ስርዓት ካብ ዝቋፀሮ ናይ ሰውነትና ክንውናት ወይ ድማ ተግባራት ውሽጢ ናይ ድቃስ ርስሓት ናይ ምውጋድ ናይ ሰውነትና ክፍልታት ናይ ምሕዳስን ስርዓት ይጥቀሱ። ምሸት ሰውነትና ብቐሊሉ ብሆርሞን ኣመንጨውቲ ኣቢሎም ንድቃስ ኣድላይ ዝኾኑ ሆርሞን ንኸመንጭው ሓደ ዓይነት ቋሚ ናይ ድቃስ ስርዓት ይመርፅ። ሎሚ 2 ሰዓት ምድቃስ፣ ጽባሕ 4 ሰዓት ምድቃስ፣ ድሕሪ ጽባሕ ድማ ምሸት 1 ሰዓት ምድቃስ ከምዚ ዓይነት ናይ ድቃስ እዋን ዘስዕቡ ጸገማት ከስዕቡ ይኽእሉ። ሓደ ናይ ሆርሞን ምምንጫው ስርዓት የዛብዕ። 2 ናይ ድቃስ ምቁራጽ ይኸትል። ሳልሳይ ኮግኒቲቭ ፋንክሽን ኢልና እንፅውዖ ናይ ምሕሳብ ምግንዛብን ናይ ምዝካር ዓቕሚ ክቕንስ ይኽእል። ራብዓይ ናይ ስምዒት ምልውዋጥ ይኸትል። ዝከኣለና እንተኾኑ ሓደ ዓይነት ወይ ድማ ቋሚ ዝኾነ እንድቅሰሉን እንትስኦሉን ሰዓት እንተዘይህልወና ጥቡቕ እዩ። ብርክስ ሓልሓሊፉ ካብ ዘጋጥመና ናይ ስራሕ ወይ ድማ ናይ ጥዕና ፀገም ዝተለዓለ እዚ ናይ ምድቃስ ሰዓት እንተተዛቢዑ እቶም ኣብ ላዕሊ ዝጠቐስናዮም ፀገማት ናይ ምምፃእ ዕድሉ ኣዝዩ ብጣዕሚ ፀቢብ እዩ። ሓምሻይ ዘይግቡእ ወይ ድማ ዝተዛብዐ ናይ ካፌን ኣጠቓቕማ። ካፌን ኣብ ቡን ጥራሕ ኣይኮነን ዘሎ። ንኣብነት ኣብ ሻሂን ሓይሊ ወሃብቲ መስተታትን ወይ ድማ ኢነርጂ ድሪንክ እውን ኣሎ። ነዞም 3 ነገራት ብዝስዕብ መንገዲ ምጥቃም የድሊ። ቡን ካብ ናይ ድቃስ ሰዓትና እንተወሓደ ቅድሚ 6 ሰዓት ምጥቃም። ሻሂ ካብ ናይ ድቃስ ሰዓትና እንተወሓደ ቅድሚ 4 ሰዓት ምጥቃም። ኣብዚ ሄርባል ሻሂ ኣየካትትን። ካሞሜይል፣ ፔፕርሜንት፣ ዝንጅብል ዝመሳሰሉ ሻሂታት ሄርባል ሻሂ ይበሃሉ። እዚኣቶም ኣብ ውሽጦም ዝኾነ ዓይነት ካፌን የብሎም። ነዚኣቶም ምጥቃም ኣየካትትን። ሓይሊ ወሃብቲ መስተታት ካብ ናይ ድቃስ ሰዓትና እንተወሓደ ቅድሚ 7 ሰዓት ምጥቃም። ኣነ ብወገነይ ዝመኽረኩም ሓይሊ ዝህቡ መስተ ካብ ምጥቃም ቡን ወይ ሻሂ ክትጥቀሙ እዩ። ቡን ወይ ሻሂ ምጥቃም ጥዕናውን ውፅኢታውን እዩ። ሕዚ እውን ግን መጠኑ ምቁፅፃር ትኹረት ክግበረሉ ይግባእ። ታርሻይ ድቃስ ንምድቃስ ኣብ ዝቀራረበሉ ሰዓት ናይ ናብ ወይ ድማ ሓፂር ድቃስ ምግባር። እዚ ተግባር ዝስዕቡ ፀገማት ከስዕብ ይኽእል። ሓደ ናይ ድቃስ እዋን ናይ ስሊፕ ሳይክል ከዛብዕ ይኽእል። 2 ምሸት ዝተማልአን ዘይተቋረፀ ድቃስን ከይንረክብ ይገብር። ሳልሳይ እዚ ተግባር ክደጋገም ከሎ ንምስትኽኻል ዘሸግር ናይ ሰርካድያን ሪትም ምዝባዕ ይኸትል። ምሸት ናይ ምጽናሕ ለይቲ ናይ ምሕዳር መደብ እንተዘይብልና ድሕሪ ቀትሪ 10 ሰዓት ናብ ወይ ድማ ሓፂር ድቃስ እንተዘይገበርና ጽቡቕ እዩ። 7 ጭንቀትን ውጥረትን ካብ ዝኾነ ሰዓት ብዝበለፀ ምሸት ኣብ ዝህሉ ጭንቀትን ውጥረትን ውፅኢቱ ዝኸፍአ እዩ። ኣብ ምሸት ብፍላይ ክንድቅስ ከለና ንመላእ ሰውነትና ብዝለዓለ ደረጃ ኣድለይቲ ዝኾኑ ብዙሓት ስርዓታት የካይድ። ንኣብነት ዝኣክል ኣውቶፋጂ ኢልና እንፅውዖ ስርዓት። እዚ ስርዓት ናይ ሰውነትና ህዋሳት ወይ ድማ ሴልስ ንባዕሎም ዝሕደስሉ ሓደሽቲ ህዋሳት ዝትክእሉ ንመላእ ሰውነትና ኣድለይቲ ዝኾኑ ስርዓት እዮም። እዚ ስርዓት ይካየድ ካልእ ኣእሙሮና ንባዕሉ የፅሪ። ሳልሳይ ጥዕናናን ቅዋዳታትናን መጋጥምትናን ምሕዳስ ኣድለይቲ ዝኾኑ ፕሮቲናት የምርት። እዚኣቶም ካብ ዝካየድሉ ብዙሓት ክንውናት ወይ ድማ ተግባራት ውሕዳት እዮም። ስለዚ ሰውነትና ነዞም ስራሕቲ ብዝበለፀ ንኽሰርሑ ንሕና ኣብ ከቢድ ጭልጥ ዝበለ ድቃስ ውሽጢ ኣብ እንህልወሉ እዋን እዩ። ኣብ ናይ ምሸት ዝህሉ ጭንቀት ብልዑል ደረጃ እዚ ናይ ምዝባዕ ዓቕሚ ኣለዎ። ምሸት ካብ ዝህሉ ብስጭት ውጥረትን ጭንቀትን ምርሓቕ ኣዝዩ ብጣዕሚ ኣድላይ እዩ። ኣብ ናይ ሎሚ ትምህርትና
ጠቐምቲ ሓሳባትን ምኽርታትን ከም ዝረኸብኩምሉ ተስፋ ይገብር። ነዛ ቪድዮ ንኻልኦት ሰባት እውን ሼር ብምግባር ጠቐምቲ ሓሳባት ንኽረኽቡ ናይ ባዕልኩም ኣስተዋፅኦ ግበሩ። ኣብ ዝቕፅል ቪድዮ ክሳዕ ንራኸብ ጽቡቕ ግዜ ይምነየልኩም። ቻው